ወልድ ወመንፈስ ቅዱስ አሐዱ አምላክ አሜን። ስም ለኡልን ሕያውን ዝኾነ እግዚአብሔር አምላኽና ባና ብርኹማት ባረቱ ወትሩ ዝኸበረን ዝተመስገነን ይኹን። ኣብ ርሑቕን ቀረባን ኮንኩም በዚ መስመር ናይ ቃል ኣምላኽ ኣገልግሎት እትሳተፉ ክርስቶሳውያን ኣሕዋት ካብ እግዚኣብሔር ኣቦናን ካብ ጎይታ ናይ የሱስ ክርስቶስን ካብቲ ሕያው ዝኾነ መንፈስ ቅዱስን ጸጋን ሰላምን ምሳኻትኩም ይኹን። ቅዱስ እግዚኣብሔር ኣምላኽና በዛ ሰዓት እዚኣ ንቓሉ ክንዘራርብ ኣብቲ ሕብረት ቅዱሳን ክንህሉ ሓሳቡ ክንርዳእ እሞ ምስኡ ክንነብር ሕያው ዝኾነ ኣፍ ደገ ስለ ዝኸፈተልና ደጊሙ ዝኸበረን ዝተመስገነን ይኹን። ሎሚ ከም ፍቓድ እግዚኣብሔር እንዘራርቦ ኣርእስቲ ብዛዕባ ንስሓ ክኸውን እዩ። እዚ ሎሚ ንዘራርቦ ናይ ንስሓ ኣርእስቲ ንስሓ እንታይ ማለት እዩ ወይ ድማ ብዛዕባ ናይ ንስሓ ዝብል እቲ ምምላስ ዝብል ነገር ጥራይ ዘይኮነስ እንታይ ደኣ ንስሓስ እቲ ሕያው ዝኾነ ናይ እግዚኣብሔር ዘለኣለማዊ ሓሳብ ንዓና ብሂወት ዘንብረና ዘለኣለማዊ ናይ እግዚኣብሔር ምኽሪ ምዃኑ ተረዲእና ብንስሓ ናብ እግዚኣብሔር እንምለሰሉ መንገዲ ምእንቲ ክነጣጥ እዩ። ስለዚ ዓላማ ትምህርትና ብንፁር ንስሓ እንታይ ምዃኑ ተረዲእና ኣብ ሂወትና ብንስሓ ናብ እግዚኣብሔር ተመሊስና ሓድሽ ዝኾነ ሂወት ክንጅምር እሞ ነታ ትፅብየና ዘላ ናይ እግዚኣብሔር መንግስቲ ወረስቲ ክንከውን እዩ። ኣምላኽ ካብ ሓጢኣት ወፂና ናብ ፅድቂ ምእንቲ ክንነብር ብፅድቅን ብቅድስናን እናተመላለስና ድማ ዘለኣለማዊ ሂወት ምእንቲ ክንወርስ ቃሉ ብነቢያት እኳ እንተነገረና ኣብዚ ዳሕራይ ዘመን ግና ብወዱ ብኢየሱስ ክርስቶስ ብንፁር ተዛሪብና እዩ። እዚ ናይ ኣምላኽ ሓሳብን መደብን ሓደ ወዱ ኢየሱስ ክርስቶስ መስዋዕቲ ስለ ዝኸፈለሉ ኣብ ሂወትና ዓብይን ክቡርን እዩ። እምበኣር ንስሓ ካብቲ ኣብ ኦሪት ዝነበረሉ ግዜ ዝበለፀ ኣብ ሓድሽ ኪዳን ናይ እግዚኣብሔር ሓሳብ እንርድአሉ መንገዲ እንታይ እንተደኣ ኢልና ነዚ ንሕና ንንስሖን ወይ ድማ እንምለሰሉ ዘለና መንገዲ ደም ሓደ ወዱ ስለ ዝፈሰሶ እዩ። ስለዚ ኣምላኽ ሓደ ወዱ ብምሃብ ኩላትና ብሂወት ክንነብር ካብ ፈተወ ንሕና ከዓ ነዚ ድንቅን ግሩምን ዝኾነ ናይ እግዚኣብሔር ሓሳብ ተረዲእና ልብና ንኣምላኽ ብምሃብ ናብ እግዚኣብሔር ክንምለስ ቃል ኣምላኽ የዘኻኽረና እዩ። ስለቲ ዓብዪ ኣባታዊ ፍቕሩ እግዚኣብሔር ኣምላኽና ብወዱ ብጎይታና ኢየሱስ ክርስቶስ ዝኸበረን ዝተመስገነን ይኹን። እምበኣር ንስሓ ዝብል ቃል በብሓደ ክንሪኦ ኢና ኣብ ሰለስተ እብረ ከዓ ነዛ ትምህርቲ ክንዛዝማ ኢና እግዚኣብሔር ጀሚርና ክንፍፅም ፀጊዑ ብዝሓልና። ንስሓ ዝብል ቃል ሰለስተ ፊደል ኣለዎ። እቲ ሓንቲ ን ትብል ቃል እያ፣ እቲ ሓንቲ ከዓ ስ ትብል ቃል፣ እቲ ሓንቲ ከዓ ሓ እትብል ቃል እያ። ኣብዚ ቅድመይ ትርእይዎ ዘለኹም ብንፁር ተቐሚጡ ንሪኦ ዘለና ነታ ንስሓ ብንፁር ምእንቲ ክንርዳእ ተባሂሉ ኣብዚ ቅድሜና ብንፁር ተቐሚጡልና ኣሎ። እታ ን ትብል ቃል ንሓጢኣትካ ምእማንያ ተመልክት፣ እታ ስ ትብል ቃል ከዓ ስሬት ሓጢኣት ምርካብ፣ እታ ሳልሰይቲ ዘላ ሓት ትብል ከዓ ሓድሽ ህይወት ምጅማር ብሓድሽ ህይወት ምምልላስ እዩ። በታ ን እትብል ቃል ክንጅምር ኢና። ን ማለት ንሓጢኣትካ ምእማን እዩ ኢልና ኣለና። ነዚ ንሓጢኣትካ ምእማን ዝብል ኣርእስቲ ከግዘና ዝኽእል ካብ መፅሓፍ ቅዱስ ዝወሰድናዮ ቃል ከዓ ወንጌል ሉቃስ ምዕራፍ 18 ፍቕዲ 13 እዩ። ጎይታና ኢየሱስ ክርስቶስ ብምስላ ክዛረቦም ከሎ ብዛዕባ ሓደ ፈሪሳውን ብዛዕባ ሓደ ተጋውን ኣምፂ ዝዛረብ ኣብዚ መልእኽቲ ጎይታ ኣብዚ ወንጌል እዚ ብኣፍ ሉቃስ ገሊፅዎ ዘሎ ዝዛረቦ ዘሎ ክልተ ሓሳባት እዩ። ንሱ ድማ ብዛዕባ እቲ ብፅድቁ ዝምካሕ ፈሪሳውን ብዛዕባ እቲ ብሓጢኣቱ ዝነብዕን ዝንስሐን ተጋውን እዩ። ቅዱሳን ኣቦታት ካብቲ ሓጢኣት ዘይብሉ እሞ ኣነ ጻድቅ እየ ዝብል ሰብ እቲ ሓጢኣተኛ እሞ ከዓ ሓጢኣቱ ተኣሚኑ ኣብ ቅድሚ እግዚኣብሔር ዝንስሐ ይዓቢ ዝበሉና ሕያው ቃል ካብዚ ዝወፀ እዩ። ኣብ ቤት ኣምላኽ ክንመፅእ ከለና
ዕላማ ናብ ኣምላኽ ምምፃና ወይ ድማ ዕላማ ኣብ ቤት ኣምላኽ መመላላስና እቲ ናይ እግዚኣብሔር ሓሳብ ከምቲ ዝበልናዮ ሂወትን ዘለኣለማውነትን ስለ ዝኾነ ንዕኡ ተረዲእና ምስኡ ዘለና ሂወትን ናብኡ እንምለሰሉ መንገዲ ምእንቲ ክነጣጥሕ እዩ። እምበኣር ንስሓ ሓደ ካብቲ ናብ እግዚኣብሔር ዝወስደና ጥጡሕ ዝኾነ ዮሃንስ ዝሰበኾ መንገዲ እዩ። ኣብዚ ሃዋርያ ሉቃስ ፅሒፎ ዘሎ ወንጌል ካብ ፍቕዲ 9 ትሒዝና እንተደኣ ርእናዮ ሓያሎ ፃድቃን ምዃኖም ብርእሶም ዝእመኑ ንኻልኦትን ዝንዕቑ ዝነበሩ ድማ እዚ ምስሊ እዚ ይበልዎም ኢሉ ክልተ ሰብኣይ እቲ ሓደ ፈሪሳዊ እቲ ካልኣይ ከዓ ተጋዊ ክፅልዩ ናብ ቤት መቕደስ ደየቡ። እቲ ፈሪሳዊ ደው ኢሉ ብልቡ ዎ ኣምላኽ ኣብ ሰሙን ክልተ መዓልቲ ፀውም ካብ ኩሉ ገንዘበይ ከዓ ዕሽረ ውፅእ ኣለኹ ከምቶም ካልኦት ሰባት ከተርትን ኣመፅትን ዘመውትን ወይ ከምዝ ተጋዊ እዚ ስለ ዘይኮንኩ እመስግነካ ኣለኹ ኢሉ ፀለየ። እቲ ተጋዊ ግና ኣብ ርሑቕ ደው ኢሉ ኣምላኸይ ንዓይኒ ሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ርእሱ ልዕል ዘብል ኩሉ ይዋረድ ርእሱ ዘትሕት ግና ልዕል ይብል እሞ እዚ ሓለፋቲ ፀዲቑ ናብ ቤቱ ከም ዝወረደ እብለኩም ኣለኹ ይብል። እቲ ሕያውን ዘለኣለማውን ዝኾነ ጎይታ ክብሪ ንስሙ ይኹን። ካብዚ ሓሳብ ንርድኦ እንታይ እዩ እንተርአ ኢልና ንሓጢአትካ ምእማን ኣብ ቅድሚ እግዚኣብሔር ድማ ብልባኻ ተጣዒስካ ኣነ ሓጢአ እሞ መሓረኒ ኢልካ ኣብ እግሩ ድፍእ ምባል ሓጢአትካ ተሓዲግልካስ ፀዲቕካ ንቤትካ ከም ትምለስ እዩ ዘረዳእና ዘሎ። ብኣንፃሩ ከዓ ክንዲ ሓጢአትካ ምእማን ክንዲ ብሓጢአትካ ምብካይ ንሓጢአት ካልኦት እንዳዘርዘርካ ብዛዕባ ሓጢአት ካልኦት እንዳተፀባፀብካ ኣብ ቤት ኣምላኽ ነዊሕ እዋን ተመላሊስካ ሓንቲ መዓልቲ ልባኻ ተረቲዑ ብልባኻ ተነስሕኻ ነቢዕኻን ናብ እግዚኣብሔር ከይተመለስካ ነዊሕ እዋን ምምልላስ ዘለዎ ክሳራ ይረዳእና። እዚ ፈሪሳውነት እዚ ኣብ ቤት ኣምላኽ መፅ እውን ፈውሲ ይብሉን ኣምላኽ ካብ ፈሪሳውነት ይናግፈና። ኣብዚ ግዜ እዚ መብዛሕትና ሰባት ክንዲ ብሓጢአትና ንእመን ሞ ነንስሕ ብዛዕባ ሓጢአት ሰባት ብዛዕባ በደል ሰባት ንንእሽተይ ኣኸዓቢትካ ንዘየለ ከምዘየለ ኣምፂኻ ንርእስኻ ፃድቕ ብምግባር ንሰባት ክትኮንን ንውዓል እዚ ንኹላትና ካብ ፀጋን ካብ በረኸትን ኣውፂና ኣሎ። ነፍሲ ወከፍ ኣገልጋሊ ይኹን ኣማኒ ኣብ ቤት ኣምላኽ ዝመፅእ ንሱ ሓጢአተኛ ምዃኑ ብበረሉ ድማ ኣብ ቅድሚ ገጽ እግዚኣብሔር ክኸውን ከም ዘይክእል ተረዲኡ ግና በታ ብኢየሱስ ክርስቶስ ዝተገብረት ምሕረት ብስም ጎይታና ኢየሱስ ክርስቶስ ምሕረት ምእንቲ ክረክብ ብደም ጎይታና ኢየሱስ ክርስቶስ ተቐዲሱ ድማ ካብ ብዘሎ ሓጢአቱ ምእንቲ ክድሕን ብንብዓት ኣብ ቤት ኣምላኽ ተደፊኡ ካብ ዘለዎ ሓጢአትን ፀሩ ምእንቲ ክናገፍ እዩ። እምበር ማንም ብፅድቁ ተመኪዑ ናብ ቤት ኣምላኽ ዝመፅእ የለን። ኣብ ቅድሚ ኣምላኽ ዋላ ሓደ ፍጥረት ብፅድቁ ክምካሕ ዝኽእል የለን። ስለዚ ኩሎም ቅዱሳን ምሩቓት ይኹኑ ኣብ ቤቶም መንእስያት ይኹኑ ኣብ ስርሖም ይኹኑ ወይ ኣብ ኣገልግሎቶም ባሕታውያን ይኹኑ ኣብ በዓቶም ገዳማውያን ይኹኑ ኣብ ገዳሞም ኩሉ ግዜ ዘዘውትርዋ ፀሎት እንታይ እያ እንተርአልና ኦ ወዲ ሕያው ኣምላኽ ጎይታ ኢየሱስ ክርስቶስ ንዓይኒ ሓጥእ መሓረኒ ኪራይ ላይሶን ኦ ጎይታ መሓረና ኦ ጎይታ መሓረኒ ኦ ጎይታ መሓረና ኦ ጎይታ ቅረበለለይ እንዳበሉ ነዘን ዘረባታ ነዛ ቃል እዚኣ ለይትን መዓልትን እንዳደጋገሙ ንርእሶም ሓጣን ምዃኖም እንዳተኣመኑ ኣምላኽ ከዓ ንፁውን ፃድቕን ምዃኑ እንዳተረድኡ መጀመርያ ሕድገት ሓጢአት ድሕሪኡ ድማ ካብ ትዕቢት እንዳተናገፉ እዮም ዝነብሩ ነይሩ። ስለዚ ናይ እግዚኣብሔር ቤተሰብ ንስሓን ሓጢአትካ ምእማን ካብ ኮነ ሎሚ ክንዲዮነት ኢና ቃል ኣምላኽ ብምስማዕ ኣብ ቤት ኣምላኽ ብምምፃእ ልብና ተረቲዑ ብሓጢአትና ንበክ ዘለና ክንዲዮነት ኣገልገልቲ ኢና ኣብ ቤት ኣምላኽ መፂና ብሓጢአትና ምስ ኣምላኽ ንዘራረብ ዘለና። ስለዚ መንፈስ ቅዱስ ብግህዶ ይብለና ኣሎ ንኹላትና ተነስሑ
መንግስተ አምላክ ቀርባላሙ ተነሳ እንተ ዘይ ተነሳኹም ግና ከጣፉ ይኹም ይብል ህይወት መጀመሪያ ኃጢአትካ ተአሚንካ ቅድም አምላክ በመንባዓት ጅመር ዘለዓለማውነት በበደልካ በኺኻ አትና እግዚአብሔር ጸጋብ ልበኻ እንዳስተንተንካ ይጅመርሞ ንሕና ድማ እትዝዕሸና ንሱ ኻብ ኮነ ከምቶም ቅዱሳን ብኃጢአትና እንዳተረታዕና እንዳነባዕና ናብቲ ሶም ዝወፅሖ ደረጃ ቅድስና ክንበፅሕ ከምኡውን ካብ ትዕቢትን ትምክሕትን ካብ ካልእ ንኻልእ ሰባት ምፍራድን ካብ ብናይ ካልኦት ሰባት ኃጢአት ምዝራብን ንኻልኦት ሰባት ምፍራድን ክንናገፍ ይገብረና እዩ እግዚአብሔር ብምሕረት ይጠምተና ነዚ ቓል እዚ ነቢ እዝራ እውን ኣብ ምዕራፍ 9 ፍቕዲ 6 ኣቐሚጥዎ ኣሎ መፅሓፍ እዝራ ምዕራፍ 9 ካብ ፍቕዲ 6 ዘሎ ቃል እውን ከምዚ ይብል በልኩ ድማ ወ ኣምላኸይ በደልና ክሳዕ ላዕሊ ርእስና በፂሑ ዓመፃና ኸዓ ክሳዕ ሰማይ ዓብዪ እሞ ወ ኣምላኸይ ገፀይና ባኻ ከየልዕልሲ የሕፍረንን የፍርሃንን ንሕና ካብ ዘመን ኣቦታትና ጀሚርና ክሳዕ ሉሙ መዓልቲ ኣብ ዓብዪ ዓመፅ ኣለና ብዛዕባ በደልና ድማ ንሕናን ነገስታትናን ካህናትናን ሎሚ ከም ዝኾነ ንሰይፍን ንምርኮን ንምብዝባዝን ንምሕፋር ገፅን ክንከውን ኣብ ኢድ ነገስታት ሃገራት ተዋሃብና ሕጂ ድማ ገለ ተረፍ ክሓድገልናን ኣብታ ቅድስቲ ቦትኡ ሸኻል ክህበናን ኣምላኽና ኣዒንትና ከብርሃልና ካብ ባርነት ድማ ገለ ቅሩብ ትንፋስ ክህበና ካብ እግዚኣብሔር ኣምላኽና ከም ቅፅበት ዓይኒ ምሕረት ኮነልና ይብል እግዚኣብሔር ዝተመስገነ ይኹን ነቢይ እዝራ እውን ኣብዚ ብዛዕባ እስራኤላውያን ዝነበረ በደልን ሓጢአትን ክዛረብ ከሎ በዲልናን ሓጢናን ኢሉ ኩሉ ካብ ላዕሊ ክሳብ ታሕቲ ካህናትና ነገስታትና ንሕና ኩላትና ህዝብና በዲልናስ በዚ ከዓ ኣብ ሰይፍን ኣብ ምብዝባዝን ኣብ ዓመፅን ተዋሂብና ኢሉ ድሓር ግን እግዚኣብሔር መሓሪ ስለ ዝኾነ ንሱ ብምሕረቱ በፂሕና ኢሉ ስለዚ የሕፍረኒሎ ሓጢአተይ በደለይሲ የሕፍረኒሎ ናይ ህዝበይ ሓጢአት የሕፍረኒሎ ንላዕሊ ገፀይ እውን ቁሊሕ ክብል ኣይደፍርን እየ እንዳበለ ድንን ኢሉ ክንስሓ ከሎ ንርኢ ማለት እዩ ስለዚ ንሓጢአትካ ምእማን ብሓጢአትካ ምእማን ከም ዝበደልካ ብርእስኻ ተረዲእካ ንርእስኻ ምኹናን ንርእስኻ ምፍራድ እሞ ድፊ ኢልካ ከዓ ካብ ኣምላኽ ምሕረት ምሕታት ንምርካብ ዓብዪ ኣፍ ደገይ ዝኾነካ እሞ ብሓጢአትና እንእመን ሰባት ክንከውን እግዚኣብሔር ይደግፈና ኩሉ ግዜ እቶም ብሓጢአቶም ዝእመኑ ቅዱሳን ኣቦታት ነዚኦም ዝብሉ ዝነበሩ ንኣብነት ኣብ ታሪክ ስንክሳር ኣብ ከቢድ ሓጢአት ኣብ ዝነበረ እሞ ድሓር ናብ ንስሓ ተመሊሱ ኣብ ፍፅምና ዝበፅሐ ኣባ እብሎይ ዝብል ዝበሃል ኣባ እብሎይ ዝበሃል ፃድቕ ኣቦ ዝነበሮ ሂወት ንርአ ንሱ ብሓጢአቱ ኣዝዩ ንኣምላኽ ኣጉሂ ነይሩ ብበደሉ ድማ ኣብ ቅድመ ገፅ እግዚኣብሔር መጎሳ ኣይነበሮን ኣብ ከቢድ ሓጢአት ምስ ወደቐ ድሕሪኡ ብልቡ ተረታ እሞ በቂ ሓጅስ ናብ ኣምላኸይ ምምላስ ሕሸኒ ኢሉ ንኩሉ ዝነበሮ መጓሶ ገዲፉ ናብ ቅድሚ እግዚኣብሄር ንምቕራብ እንዳነብዕ እንዳተነስሐን ኣብ እግሪ ጎይትኡ ንምውዳቕ ናይ ንስሓ ጉዕዝኡ ጀመረ ብሓጢአቱ ስለዝተኣምነ ንርእሱ እንተዝጥብር ድሓኒ እንተዝብል ወይ ንሓጢአቱ ምስ ሓጢአት ካልኦት ሰባት እንዳለክዐ ብፈሪሳውነት እንተዝነብር ግን ናይ ምሕረት ዘመን ኣይመረኸበን ነይሩ እዚ ቅዱስ ኣቦ ኣብ ታሪኹ እታ ብልፅቲ ፀሎቱ ሓዲግልና ኣሎ እሳ ከዓ ከምዚኣ ትብል ኦ ጎይታ ባርያ ኮይኑ ዘይብድል ጎይታ ከዓ ኮይኑ ዘይምሕር የለን እሞ ንዓይን ሓጥእ መሓረን እንዳበለ ደጋጊሙ ይፅሊ ነበረ እስከ ኩላትና ነዚኣ ንበላ ኦ ጎይታ ባርያ ኮይኑ ዘይብድል ጎይታ ኮይኑ ከዓ ዘይምሕር የለን እሞ ንዓይን ሓጥእ መሓረኒ እምበኣር ንሓጢአትካ ምእማን እታ ንእትብል ኣብታ ንስሓ ቀዳመይቲ ፊደል ዘላ ንሓጢአትካ ምእማን ብሓጢአትካ ምብካይ ዘምፅኦ መንፈሳዊ በረኸት እዚ ካብ ኮነ እቲ ሓጢአት ከ እንታይ እዩ
بزبل كنزازو ماينا حاتيات كلتايو قداماي املاخ غبورو زبلكا طبق نغر زي مغبار كونكولو تخلايكا املاخ ايت غبورو زبلكا سناي زي كونه نغر مغبار مالتي حنسب حنسب كمزي كيتب اسنا انت راويلنا ويدما كيسرقنا انت راويلنا ويون كيزمنا انت راويلنا بصدق زعلنا خويني يدسمعنا جنسي كون انت حقي اتي منفساو ترغم نايت ايت زومو زبل بقدسنا تمالالس مالتي انت زي زمخ اي حتى اخان انت زي تقدس كاغن اي تقدس كان سلازي اتي اغزابير اي تغبورو زبلنا كاب فقاد رئسنا زخون زبل اسو كان مغبار تقطيبنا نابتي اغزابير غبرو الو زعززنا منغدي مسغاريو اتي نعطيات كام امان زمصو صيت مالتي سلازي انت دا ادي سريقك حطيات اي غبركان انت زي مصيتك خا صدقي غبركان سلازي املاح اي تغبرو زبلنا نغر كام مغبار ان اتخلكلنا نتي بتصقاو بمحرته فوكس زونه صور مو اذا غبرو مو حيوت كترخو بيخم يلي زحبنا نغر بمغبار كاب حطيات وصينا ناب صدقي حيوت كنملس اغزابير يدغفنا سلازي بحطياتنا نمنلو كلت نغرالو كل غيزي كنسحالو زغبانا تحنتي املاح فقادو زونه نغر زي مغبارنا كاليتا املاح اي تغبرو يلو زعززنا بمغبارنا نيمو كابزن كلت نغر وصينا نابتن كلت تزازاتو بممصا بفقر كنبر بامنات كنبر منفس قدوس يدغفنا كل خبرن مسغانان لاملاحنا يكون لمن كل سان نزل عالم عالم امين.